سلام كبرانن تقتاتلتي إريتريان ميديا نت أسمرا أبز زبانا كعجرجرن كقدمن زتصنحن بسنك عندرو كاب 1 مليون زي وحدو من أسياتن كالو التجارون شفراتاتو حيزو نبجهنم نزاتوه جندا ويانا زملكت تحستو كتسئلنا كنغربو لكمينا نزمة دبزي كتريو كتجمرون كلهم بسابسكرايب لايكين شيرن بمجمار نسرحنا كتحجزنا إننا تلابناها نبتزد لنا يتحستو نسجر لنا سناي مكتتال أب حبرة السبنا عمل مس مجنز زبل رزين ترجم زلو مثل الله جيجا أبرس جيجا بدل أبلع بدل حاتيات أبلع حاتيات نزل درارب وترو زي الرم جناي بحريات نزل له سب نمجلات زوتر مثل هذا مايوم إز بحريات زي أبول كسب ترايزر رأيكونن كم عينة بحريات زلو جدله بوليتيكا ودب وي منجستون يركبيهم بسم بهيرهاو وصحز بتجراي نبرخا خبزو وصل على تحيزو كسابتا تلخ زبل الله زنبره ناي صعر موت نزبز خفال ادميو باندار بحرياتون استراتيجياو جيغاتاتون زللن زنبره جندا ويانه نايزي ابن دمايوم اتتنقي كابسنا حسابو فلسفنون حزو زنقله حدحدو زواقع علامان زبقاسيوم نهزب تجراي كاب بهراو وصعه ناصا موصا زبل أبتوانتي قبولون مخنين علامة حيزو نبرخاتات ددبيز زاتو ويانه أبتقدامي عمد كالسو هاوتيتو ريبابليك تجراي ممسرات بزبل عندما أكل زقومه بتاريخن كوننتن فتصون زي ترقفة مانيفيستو حانتيتو نيريو انتقونا مانيفيستو ويانه كاب بزحات وغانات تقاومو مسقطمو اتجفرا كاب وقعو مدرخات سيحيبو ويو أبكندوخا كالسز بتجراي نمر جاز بهراو معرنا الزقنع مخانو كجلس جمرة يخون انبر أبستفل عليه مدرقات نايكالسي ممسرات ريبابليك تجراي زبلات حساسبة النادو قصو أب جبراو سقمتتاتو كان صبارقو يترائيوم اتي ببقوانو زنقرو ناين مسفحفح زنبالون كابزي أمانقو ممسرات ريبابليكن مرقاز معرنتن زلاقع مرقاز إتاتو زمجين يروم شفراويانه كسب فلما تسعتات ناب إثيوبيا زعلمه نصور بوليتيكاو بروغرام نيرو خبها لايك آلن ودكسر عالدرق زي ترف مخانو أبستقهدلو مدركا نتم كالوت أبقالسس صنحو حيلتات إثيوبيا زترنف لفنت بمقام منبر سلطان أديس أبابان محاز نقيلوم منبر سلطان دحري متشباتوخا كفافيل كان مجزام انتقطعمون قباتي شوهاتو نمروايون دقيق كنوسو فرين ممسالن ني إثيوبيا ببهرن بهر سباتن زغوزازن زداخمن فيدراليزم استطمقه بجبرغن عليتاو متفنان زفطره ناي زر بوليتيكا بمزرع صلئن عليتاو تحساسبان زحلاغوتو ولدو افريوم نتي ناي منصال حلمو نمسساي نخطعموخا مثل رئيس وسانه كسب منصال زبل عنقص 39 ابسند حق منغستي كم سفر غيروم كابزي بمبغاس لعلنا حدا بهر بمصباح نهزب تجراي مسحواتو إثيوبياويانن غوربيتو حزب إرتران ننوح اوان ابزي حوقيم شميمو اب ورح تقمت 2020 زلحاخه 93 ገጻት ዝሓዘ ሚስጥራዊ ሰነድ ወያነ ይኹን ምሁራት ተጋሩ ኣብ ዝገበርዎ ሚስጥራዊ ርክብ ዝተቃልዐ ጃንዳ ወያነ ከም ዓብላሊ ፖለቲካዊ ሓይሊ ኣብ ኢትዮጵያ ንዘይተወሰነ ግዜ ስልጣን ክሕዝ እዝም ዘይከኣል ድማ مقام ريبابليك تجراي نزبل كالأي أماراتي مسعب زبل حضور مانتا التحساس بايم مزز تأساسره قال خابت جاندا ويانه أبلعلي ارتراز فتصمو استراتيجيو جيغاتات مسنرئي دحري نايل الفرق زمن بوليتيكاون عدكاون كالسي بدمن رهاز نزبي ارترا نسترقاقصه ناسنة ارترا نمقلباس بقدامو دفيد أبلعلي ارترا قلو ناي قوبت أورار أكايدو بدرجة أواج إذي أبشحن شعاتميتن تسعين شمونتن قهاد زوز اكوي علامة أقدمو اللوز حسابو اللوز نبرا مخانو
ሰበስልጣን ናይቲ ጃንዳ ኣብ ዝተፈላለዩ ኣጋጣሚታት በጨቕ የብልዎ ነይሮም እዮም ካብቲ ብዙሕ ኣብነታት ካብ ላዕለዎት ወተሃደራውያን ኣዘዝቱ ብፋልሶ ጀነራል ዝፍለጥ ጻድቃን ኣብ ሓደ ቃለ መሕትቱ ኣብ 1996 ዓመተ ምህረት ናይ ሕጊ ትምህርቲ ኣብ ዝከታተለሉ ዝነበርኩ እዋን ወደብ ዓሰብ ከመይ ጌራ ብሕጋዊ መገዲ ኣብ ትሕቲ ኢትዮጵያ ከምትኣቱ እጽንዕ ነይረ ክብል ዝሃቦ መግለጺ ጫፍ ናይቲ እምባበረድ እዩ ንነዊሕ ዓመታት እረን ዘመናት ኣብ ኢትዮጵያ ንዝቕመጡ ዝነበሩ ልዕሊ 75,000 ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ሰለይቲ ኣጠሚቑ ብረሃጾም ንዘጥረይዎ ንዋይን ሃብትን ራስዩን ሰብኣዊ መሰላቶም ነፊጉን ሰጒጉ እዩ እቲ ብዶብ ተሳቢቡ ዝተኻየደን ንኽልተ ዓመታት ዝቐጸለን ኣዕናዊ ኲናት ኣብ 2002 ዓመተ ምህረት ብኣህጉራዊ ብይን መኸተምታ ምስ ተገብረሉ ካብ ምትግባሩ ብምሕንጋድ ንኽልቲኡ ህዝብታት ብናይ ኣይ ሰላም ኣይ ኲናት ኩነታት ንኣስታት 10 ዓመታት ጅሆ ኣብ ርእሲ መሓዙ ምስ ኣህጉራውያን መሻርክቱ ዓንኬል ውዲት ብምፍጣርን መርበባት ብምዝርጋሕን ንኤርትራ ኣዳኺምካ ከም ድሌትካን ምግባራ ከምኡን ስርዓት ንምቕያር ካብ ዝብል ጣቋ ዓቕሚ ኤርትራ ንምስቋቁን ብቁጠባ ንምድኻሙን ታሪኽ ይቕረዝ ዘይብሎ በደል ፈጺምዩ እዚ ዝተሰናበተ ጭፍራ ወያነ ብ9 ሐምለ 2018 ኣብ ኣስመራ ንዝተኸተመ ኣብ መንጎ ኤርትራን ኢትዮጵያን ሰላም ንምስፋን ዝዓለመ ስምምዕ ሰላምን ምሕዝነትን ካብ ትግባረ ንምዕንቃጹ ጃንዳ ወያነ ዝተፈላለየ ሸርሕታትን ፈጺሙ እዩ ጃንዳ ወያነ ናብ 4 ሕዳር 2020 ኣብ ዘውግሐ ለይቲ ኣብ ልዕሊ እዚ ሰሜን ሰራዊት ኢትዮጵያ ናይ ቃጻ መጥቃዕቲ ድሕሪ ምክያዱ ነቲ ድሕሪ መረጻ ሓዲ ኣላ ኣብ ዛላምበሳ ዝብል ኣቐዲሙ ዝደረሶ ኣማቲ ዜማታቱ ብመጥቃዕቲ ሚሳይል ኣብ ልዕሊ ኣስመራ ገሃድ ገይርዎ ነይሩ እዩ መንግስቲ ኤርትራ ግን ከምቲ ቅድሚኡ ብድሎን ብቃጻን ዝግበር ዝነበረ ምትኹታኽ ልቢ ዕብዩ ነብሰ ግትኣት ኣርእዩ እከይ ተግባራት ጭፍራ ወያነ ግን ኣብ ኢትዮጵያን ኤርትራን ከይተሓጽረ ብቐንዱ ብድፊት ኣሜሪካ ንሶማልያውን ኣረኻኺብላ እዩ እቲ ሃገር ረጊኣ ልኡላውነት ዓቂባ ንኸይትጓዓዝ ወተሃደራዊ ጣልቃ ብምእታውን ብስም ዓቃብ ሰላም ሰራዊቱ ብምውፋርን ኩናት ሕድሕድ ብምስዋር ኣብታ ሃገር ርግኣት ንኸይሰፍን ለይትን መዓልትን ሰሪሑ እዩ እዚ ግዳይ ስነ ሓሳቡን ፍልስፍንኡን ብምዃን ድሕሪ ናይ 30 ዓመታት ዕንደራ ኣብ ሓመድ ደቢኡ ከም ሕሱም ዝተዳህከ ጃንዳ ቅድሚ ሞቱ ቅድሚ ገለ ዋርሕ ብየማን ይኹን ጸጋም ባላውን እንተደገፍካ ክሰረሉ ኣብ ዘይክእል ደረጃ ይበጽሑ ኣሸቀልቱ ሓይልታት ሓንሳብ ብሰብኣዊ ሓገዝ ካልእ ግዜ ድማ ጃምላዊ ህልቂት ብዝብል ጽውጽዋይ ብሓይሊ መጋበሪኦም ዝኾነ ኣህጉራውያን ማዕከናት ዜና ብዝተደገፈ ቁልዑን ብሉይን ሜላታት ንምድሓኑ ዝገብሮ ዝነበራ ናይ ጽዑቕ ክንክን ፈተነ ፋይዳ ክርከቦ ኣይተኻለን ጭፍራ ወያነ ድሕሪ ፍሽለት ናይ ሕዳር 2020 ዓመተ ምህረት እኩይ ቃጻዊ መጥቃዕትን ናይ ሰነ 2021 ካልኣይ ቀቢጻዊ ዕንደራን ኣብ ህዝቢ ትግራይ ብዝወረደ ከቢድ መቕዘፍትን ዕንወትን ሰኪሑ ክውንነት ጎሲሙ ስዕረቱ ቅበልን ካልእ መዋጾ ክርዕምን ልቦናይ ነይሩ ኣብ እዋኑ የግዳስ ወያነን ኣሸቀልቱን ረብሖም እምበር ህልቂትን ስቃይን ህዝቢ ዝዓጡም ኣይኮኑን ዘይስንኻ ሑፃ ቆርጥሞልዩ እቲ ጉዳይ ጭፍራ ወያነን ሓብሓብቱን ደም ቆልዑን መንእስያትን ደመከልቢ ገይሮም ህድግለነ ዝኣበሳነ ኸማን ኣይበሉን ከም ሁሩፍ ቁማርተኛ ኮንደኾን ዕድልን ተበንቆሩ ወፍሪ ህልቂት ሰሊሶም ለኣኽቲ ወያነ ከም ጽቡቕ ዕድል መዝሚዞም ብምስምስ ረድኤትን ሰብኣዊ መሰልን ኣብ ትግራይ ንውግእ ዝኸውን ዝኣክል ስንቅን ነዳድን ብምድላብ ብስውር በራታት ዕጥቅን ተተኳስን ብምስናቕ ወተሃደራዊ ዓቕሚ ወያነ ከም ሻሙ ብምጥንኻር ቁጠባውን ጸጥታውን ሽግራት ኢትዮጵያ ብምምዝማዝ ብእማመ እገዳ እናፈራራሕኻ በቲ ሓደ ወገን ድማ ብሓገዝ እናወናወንካ ናብ መጻወድያ ክለዝብ ከቢድ ጸቕጢ ብምፍጣር መጋበርያ ትካላት ተጣበቕቲ መሰል ኣዋፊርካ ንኤርትራውን ብጠቃኒ ክስን ሲጥንናን ርትዕን ምኽንያትን ብዘይብሉ እገዳ ኣሰናቢትካ ብምቕፋድ እንተቆደወ ወያነ ዳግማይ ትንፋስ ዝሰኹዓሉ
ፖለቲካዊ ሃዋሁ ንምውዳድ እንተ ዘይቀደወኻ ንናይ መወዳእታን ወሳንን ዝበልዎ ቁማር ተኣንጎት ተሸባሸብ ክብሉ ምጽንሖም ካብ ማንም ስውር ኣይነበረን ሕሉፍ ሓሊፎም ክለ ኣየር ኢትዮጵያ ብምጥሓስ ብነፈርቲ ንወያነ ኣጽዋር ከሕንግጥዎ እዮም ጸኒሖም እዞም ሃገራት ምዕራብ ከምዚ ሕጂ ጃንዳ ወያነ ከይተጨፍጨፈን ከይተሃምኾን እንከሎ ክሳብ ዓንቀሩ ብረት ብግዳም ከኣትዎ ከም ዝጸንሐ ናይ ኣደባባይ ምስጢር እዩ ክሳብ እታ ሓንቲ ካብተን ቡምባን ኣጽዋራትን ዝጓርታ ዝነበራ ነፈርቲ ኣሸቀልቲ ወያነ ብሓይሊ ኣየር እትዓኑ ድማ ብጉልባብ ረድኤት ይኹን ብጉልባብ መድሃኒት ንጭፍራ ወያነ ዘድሊ ስንቅን ኣጽዋርን መሰዕ ተቆኦ ንሳልሳይ ዕንደርኡ ክብገስ ቾቤን ኢለንኦ እዚ ከልቢ ዝኾነ ጃንዳ ወያነ ግን ርእሲ ስለ ዘይተዓደሎ ንምኽርን ትእዛዝን ኣሸቀልቱ ከተግብር ከየመዛዘነ ሳልሳይ ዕንደራ ወራሩ ብሰፊሑ ኣበጊሶም ከምቲ ከልብስ ኣብ ትሕቲኡ ዘሎ ስጋምበር ኣብ ልዕሊኡ ዘሎ ሓኽሊ ኣይጥምትን ዝተባህለ ድማ ሁሩፍ ዘመዛዝን ኣእምሮ ዘይብሉ ጃንዳ መለሊት ምስ ተሃዲዱን ፈኸሩኡን መንእስያት ትግራይ ከም ጥጥቆ እናጠጠቐ ሆና በለ ወራራቱ ከካይድ ጀሚሮም ሽዑ እቲ ልዝብ ሰላም ዝበሃል ናብ ጓሓፍዩ ደርቢዎ ነይሮም ናይ ቀደም ብዓመፅ ዘካይዶ ዝነበረ ስልጣኑ ክሕዝ ተራእይዎም ጎን ጎንኻ ንመንግስቲ ኤርትራ ብምድርዓም ጎብለል ከዳም ናይ ቀርኒ ኣፍሪቃ ክኸውንን ብገንዘብ ክዝቕብብን ስለ ዝሓለመ ብሃውሪ መንእስያትን ሽማግለታትን ትግራይ ብማዕበል ኣብ ርእሲ ማዕበል እናእተወ እንዳማቱ መሬት ክጎብጥ እዩ ጀሚሮም እዚ ግን ኣይ ሳልስቲ ኣይ ራብዕቲ ናብ ኣውያት ደኣ ተቐየረ ንኽልተ ዋርሕን ፈረቓን ብኸምኡ ኣማኢታ ሽሓት መንእስያት ትግራይ ናብ ዓውደ ኹይናት እናጠጠቐን ከም ቀሸም ናብ ሓው እናእተወን ህርፋን ስልጣኑ ኸማሙቕ ዝተራእዮ ብርዒን እዩ ንመንእስያት ትግራይ ብዓዋናትን ቅዲ ኹይናት ዘይፈልጡን ተልሜደን መራሕቱ ገይሩ ንትግራዋይ ዘይወጥቀላ ኣይ ትግራዋይን እዩ ፈሪሑን ዝምለስ ትግራዋይ ቅተልዎ ብጥይት እናበለ ነቲ ኹይናት ቀጺልዎም ሓደ ካብቶም ባህልቲ ናይዝን ኣብ ዓውደ ኹይናት እንከሎ ድምፁ ዝተቐርጸን ኣዛዝየ ባህላይ ትግራዋይ ዝበሎ ካብቲ ብዙሕ ሓደ ከም ምስክር ተባሂሉ ፍቆዶ ማሕበራዊ ሚድያታት ዝተዘርግሐን ውግእ በርቲዕዎም ካብ ምንዳድ መጥቃዕቲ ናይ ድሮንን መጥቃዕቲ ሰራዊት ካሃድሙ ዝፈተኑን ካብ እምባ ብህድማ ዝወርዱን ዝነበሩን ዓሳክር ጭፍራ ወያነ ነቶም ኣብ ትሕቲኡ ዘለዉ መራሕቲ ሓይልታትን ጋንታታትን ንባዕሉ እቲ ኣዛዚ ኣብ በዓቲ ተሓቢኡ ቅተልዎም እናበለ ነቶም ዓሳክር ጭፍራ ወያነ ከም ዝቕተሉ ዝገበረስ ዓብ መርኣያ ናይቲ ጭፍራ ወያነን ኣዘዝቱን ንመንእሰያት ትግራይ ብዕሽነትን ብድንቁርናን ኣብ ዓውደ ኹይናት ከም ዘጽነትዎም ዘርኢ ጭቡጥ ኣብነት እዩ ከምዚ እናበሉ ቅዲ ኹይናትን ውትህድርናን ዘይፈልጡ መራሕቲ ኹይናት ጭፍራ ወያነ ሓሻኻ መሳኪን መንእስያት ትግራይ ናብ ሓዊ እናጠበስካ መንበርካን ስልጣንካን ከተጣጥሕሲ እንታይ ይበሃል ከምዚ ገይሩ ጭፍራ ወያነ ኣማኢታ ሽሓት መንእስያትን ሽማግለታትን ትግራይ ናብ ኲናት ደቕዲቑ ዳርጋ ኣጽኒትዎም ኣሎ በቲ ድሑር ናይ ማዕበል ዝብሎ ናይ ጥንቲ ናይ ሰብ ጭማራን ዋልታን ቅዲ ኹይናት ኣብ ሓውዝ ጠበሶም ተጋሩ ቆጺርካ ዝውዳ ኣይኮነን መሬት ትግራይን ከባቢኡን ብደም ዕሱባት ጭፍራታቱ ኣጨቂዋሎ እዚ ጃንዳ ማለሊት ጽባሕ ንግሆ እምበርዶ ደቂ ተባዕትዮ ኣብ ትግራይ ክህልው እዮም ዘየብል ኣይኮነን እዚ ጭፍራ ንመንእስያት ደቂ ኣንስትዮ ትግራይውን ፍጹም ኣይንሓፈንን ኣሰርቶም ዝጠፍኡ መንእስያት ተጋሩ ኣስዒብዎን ኣሎ እዚ ኹሉስ ኣብ ምንታይ ንስልጣንን ዕብዳንን ጭፍራ ወያነን ኣሸቀልቶምን ተባሂሉስ ልዕሊ ፍርቂ ሚልዮን ዝገማግም መንእሰይ ትግራይ ናብ ኲናት ከም ጥጥቆ ክትጠቕ ኣይግደን መራሒ ናይጄርያ ነበርን ፍሉይ ልኡኽ ኣብ ዘተሰላም መንግስቲ ኢትዮጵያን ጭፍራ ወያነን ዝኾነ ኦሊሶጎን ኦቦሳንጆውን ብቁጥብ መገድስ ተዛረቦን ኣብዚ ዝሓለፈ ሰለስተ ዕንደራታት ጭፍራ ወያነ ልዕሊ 600,000 መንእስያት ትግራይ ኣብ ኲናት ሃሊቖም ኣለዉ ኢሉ ነይሩ ገለ ምንጭታት ድማ እዚ ቁፅሪ እዚ ክሳብ 800,000 መንእስያት ጭፍራ ወያነ ከም ዝሃለቑ ብርእሰ ተኣማንነት ዝዛረቡ ኣለዉ ባዕሉ እቲ ጭፍራ ብዝወልዖ ኲናት ከዓ ጎን ጎን እዚ ኹይናት ኣማኢታ ሽሓት ካልኦት ትግራዎት እውን ብዝተፈላለየ ምኽንያት ሃሊቖም ኣለዉ
بوحدو ጭፍራ ወያነ بጽጋቡ بزولعو ኺናት ካብ 1 ሚሊዮን ዘይውሕዱ መንእስያትን ካልኦት ተጋሩን ሃሊቆም ከም ዘለው ክዝረብ ጀሚሩሎ እዚ ኩሉ ሃልክን ሸርሕንሲ መወዳእቱ እንታይ ፈየደ አዲስ አበባ ዝሓለመ ወፍሪ ሳልሳይ ህልቂት አበይ በጽሐ ዝያዳ መሰክሕ መቕዘፍቲ ዝሕንኽ ስዕረት ድማ ዝኸፍአ ቁዘማ ምሕርቀ ማስናንን ህልቂት ተጋሩን እዩ ስዒቦ ዕብዳን ክሳብ መግነዝ ዝበሃልሲ ከምዚ ዝበለ እዩ ዝጠፍአ መንእሰይ ትግራይሲ ኣብ ምንታይ ወደቐ ይኽበሃል ቀደምሲ ጭፍራ ወያነ ኣብ እዋን ብረታዊ ቃልሱ ስለ ዝተዓወተ ነቶም ስድራ ስዋኣት ተጋሩ እቶም ዘይመፁ ስዋኣት ስለ ዝኾኑ ከም እተሰው ውሰድዎ ብምባል ብዘይ ወግዒ ከሓነኸ ንምስኪን ትግራዋይ ወላዲ ኣርዲእዎ ነበረ ገለ ኣብቲ መሬት ክልል ትግራይ ዝነብር ትግራዋይ ገሊኡ 3 ካብ ደቁ ገለ 4 ልዕሊኡን ካብ ደቁ ኣብቲ ኹይናት ከም ዝጠፉ በሓዘን ክቕዝሙ እዝስ እንታይ ያምጽኦ ንዕንደራን ሕልምን ክትብልሲ ሚሊዮን ዝበጽሕ ህዝቢ ትግራይ ክጠፍእ መልሲ ናይ ቶም ተሪፎም ዘለው መራሕቲ ጭፍራ ወያነ እንታይ ይኸውን እንተ ተሕልምን ተግባራትን ጭፍራ ወያነ ግን ኣብ ሓመስ ስለ ዝተደብየ ህዝቢ ቀርኒ ኣፍሪቃ እፎይታ ረኺቡሎ ካብ ቀንዲ ግዳያት ናይ ዝኹሉ ዓንዳሪ ስነ ሓሳብን ፍልስፍናን ጭፍራ ወያነ ደቁን ጸጋታቱን ዝገበረ ህዝቢ ትግራይውን ስለ ዝኾነ እቲ ፋይዳ ዘይተረኽቦ ማንታት ተሓሳስባን ኣካይዳን ተገንዚቦ ስለ ዘሎ ድሕሪ ሕጂ ኣኸለ ብምባል በቃ ንዕንደራ እናበለ ምስ ኢትዮጵያውያን ሕዋቱ ሓቢሩ ንሰላም ክጓዓዝ ይግባእ ድሕሪ ዝኸ እንታይ ክድገም كبراتن كبرانن تخاتلتي إريتريان ميديا نت أسمرا نلومي أدالينا لكم زنبرنا تحستو أبزفت سيمني لنا سلامت كتتالكم النامس جنا نزي تحستونا ناب كل إرتراوم انتخبات أحنك فولتون بوغانكم سابسكرايب شيرن لايكن بمقبار متحب باركم كعبن نسرحنا فتحجزن إننا تلابناها نفانوكم لنا نقولاتنا أبزت زلنايو السلام تسقان رحوان يوردلنا عوتنا حفاش قد أهي كذنب تقالب معبل بدب يحي دارت عالبوي بالحي حوائي تسلم اللي ورق البسير وريو السماي عدي وتوسني على السلام عبدا تتممو على فقمدا بينا بيك حال سيفي معاص القريب تسلم لي ورق البسيط وريوسا
أخرت كتاب نمرت حلالته أغيمان بوفته أسرات بغيده وين ما تسكرات وسيلة ماجلو ونسي تنقود أيه كذب تقالب معبل بدبوب نيحي دارت البوي بالحي حوي تسلم لي ورق لبسي وري سماي عزي وتحسني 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 ريمي عدي سرمانتي ريمي عدي سرمانتي ريمي عدي سرمانتي تسلم لي ورق لبسي وريد سماي عدي وتحسني تسلم لي ورق لبسي وريد سماي عدي وتحسني تسلم لي ورق لبسي وريد سماي عدي وتحسني ريمي عدي سرمانتي ريمي عدي سرمانتي عدي ريمي سرمانتي ريمي عدي سرمانتي